ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ፣ ንስኹም እውን ሰላም ክትህልዉ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ንሎማዓንቲ ከዓኒ ከመይ ጌርና ኣዝያ ደረቕን ጥዕምትን ዝኾነት ቅጫ ንሰርሕ እየ ሒዘልኩም መፅየ ዘለኹ። ብሓደ ሓቢርና ንጀምር። ቅድሚ ምጅማርና ግን እቲኦም ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ናይዛ ቻነል ኩኑ። እቲኦም ዝነበርኩም ከዓኒ ሸር፣ ላይክ፣ ኮመንት ብምግባር ምትብባዕኩም ኣይፈለየኒ። ሕጂ እምበኣር ኣብዚኣ ዕሙቕ ድበለት ተዳልየ ኣለኹ። ኣብኣ ከዓኒ ቁሩብ ማይ ገይረ ኣለኹ ማለት እዩ። ሕጂ ጨው ከም ዓቐንና ማለት እዩ። ኣብዚኣ ከዓኒ ኣባዓኸ ማለት እዩ፣ ዝተቐልወ ዝተጣሕነ ዝተዳለወ ስለ ዝነበረኒ ቁሩብ ኣባዓኸ ገይረ ኣለኹ። ኣብዚ እውን ኣወስዳ ሕጂ ካልእ ባኔላ ማለት እዩ። እዚ ባኔላ ተዘይደሊና ክንገድፎ ንኽእል ኢና። ቁሩብ ዘይቲ፣ ሓንቲ ኩባያ ዕፉን ማለት እዩ። ከምኡውን ሰለስተ ኩባያ ጻዕዳ ሓርጭ ማለት እዩ፣ እዚ ፊኖ። ኣብዚኣ ከዓኒ ቁሩብ ቤኪንግ ክንገብር ኢና፣ ቤኪንግ ፓውደር። እዚ እውን እንተ ደይደሊና ክንገድፎ ንኽእል ኢና፣ ግን ኣፍኩስ የብለልና ማለት እዩ። እንድሕር ተተጠቒምና ጽቡቕ እዩ። ሕጂ ንዐአን ጽቡቕ ጌርና ሕስይ ከነብለን ኢና። ማይ ከነብዝሓሉ የብልናን፣ ቀስ እንዳገበርና እንዳረኣና ኢና ማይ ንውስኽ ማለት እዩ። ከምዛ ትርእዩኒ ዘለኹም ጽቡቕ ጌርና ሕስይ ከነብሎ ኢና። ከምዚ ቁሩብ ማይ እንዳገበርና ከይቀጥነና እንዳተጠንቀቕና ማለት እዩ። ጽቡቕ ገይሩ ጥቕልልል ክሳብ ዝብለልና ክንሓስዮ ኢና። ግዜ ሂብካ ዝሰራሕካዮ ጥዑም ምኾነልካ ማለት እዩ። ተሃኪኻ እንድሕር ተገዲፍካዮ ግን ጥዑም ኣይትበልዕን። ሶ ግዜ ሂብና ማለት እዩ ዝሰራሕናዮ ጥዑም ይኾነልና። ሕጂ ከዓኒ ብሓደ ግዜ ሂብና ሰሪሕናዮ ትርእይዎ ኣለኹም ከምዚ ኮይኑ ማለት እዩ። ሕጂ ጽቡቕ ገይሩ ሕስይ ይደሊ ኣሎ። ኣብዚ ወረቐት ኣንጺፈ ዘይቲ ይገብረሉ ኣለኹ ኣነ። ጽቡቕ ጌርና እቲ ዘይቲ ልኽይ ከነብሎ ኣለና። ሕጂ ነቲ ብሒቑና ከዓኒ ኣብኡ ኣምጺእና ክንገብሮ ኢና። ብኢድና ከምዚ ጌርና ክንዝርግሖ ንኽእል ኢና። እንድሕር ከምዚ ተሊና ከዓኒ ከምዚ ጌርና ጽቡቕ ጌርና ዝርግሕ ከነብሎ ኢና ማለት እዩ፣ ክሳብ እቲ ዝደለናዮ ዓቐን ዝኾነልና። እምበኣር ከምዚ ገይረ ጽቡቕ ገይረ ዝርግሕ ኣቢለዮ ኣለኹ። ሕጂ ንዕኡ ከዓኒ ጽቡቕ፣ ከምዚ ጽቡቕ ዓይነት ዲዛይን ማእታን ክሕዘለይ፣ ማንካ እዚ ፋርኬታ ገይረ ዲዛይን ከውፅኣሉ እየ። እንድሕር ተዘይደሊና እዚ ከይገበርናዮ ክንብል ንኽእል ኢና፣ ግን ሞር ጽቡቕ ይኾነልና ከምዚ ተገይርናዮ ማለት እዩ። ከምዚ እናገበርና ጽቡቕ ክኾነልና ማእታን ጽቡቕ ጌርና ዲዛይን ክንገብረሉ ኢና ማለት እዩ። እምበኣር ብሩኻተይ እንተፈቲኹማ እውን ሸር፣ ሳብስክራይብ፣ ኮመንት፣ ላይክ ኣይፈለየኒ። ከምዚኣ ጌርና ጽቡቕቲ ጌርና ልክዕ ከምዛ ናይዛ ዕምባሻ ክንሽልማ ኢና ማለት እዩ። ኣብዚ እንተደሊና እውን ጸባ ክንጥቀም ንኽእል ኢና። እቲ ዝተጠቐምክዎ ቀመማት ግን ግዴታ ክንጥቀመሉ ዘለና እዩ ማለት እዩ። ንሱ እዩ ቀንዲ ጣዕሚ ናይቲ ቅጫ ዝህበና ማለት እዩ። ንሱ እዩ። ዕፉን ከዓ ብጣዕሚ እዩ ጣዕሙ፣ ዋላ ሕብሩ፣ ኩሉ ነገሩ ጽቡቕ ይገብረልና ማለት እዩ። ሕጂ ኣብዚኣ መጎጎይ ኣርሲነ ኣለኹ። ኣብቲኣ መጎጎይ ክገብራ እየ ማለት እዩ፣ እታ ቅጫ። ሕጂ ከምዚኣ ገይረ ሓፍ ኣቢለ ኣምፂአ ኣብኣ ገይረያ ኣለኹ። እንድሕር ከምዚ ሓፍ ምባል ዝኸብደና ተኾይኑ ከዓኒ ብታሕቲ መሽረፈት ጌርናሉ ክንፀንሕ ንኽእል ኢና። እዚ ዓብዪ መሽረፈት ናይ እንጀራ ማለት እዩ። ብእኡ ጌርና ንምልዓሉ ይጥዕመና ማለት እዩ። ሕጂ ከምዚኣ ገይረ ክሳብ ጽቡቕ ገይራ ድርቕ ትብለለይ ከዲነ ክገድፋ እየ ማለት እዩ። እቲ ሓውና ኣዚና ትሑት ክንገብሮ ኣለና። ቀስ ኢሉ ተበሲሉ እዩ ዝጽብቐልና። ረእይዎ ሕጂ ከምዚ ቀስ ኢሉ እዩ በቃ በሲልለይ። ኣነ ብቁፅሪ 2 እየ ገይረዮ ዘለኹ ማለት እዩ። ናይ ቤላ መጎጎ ከዓኒ ብ100 ብ150 ኩሉ ግዜ ከምኡ እብለኩም እየ። ናይ ብ100 ወይ ብ120 ግበርዎ፣ 150 ንላዕሊ እዩ። ሕጂ በቲ ሓደ ገፃ ከዓኒ ከምዚ ኮይና ሃለያ ኣላ ማለት እዩ። ኣዝዩ ኣዝዩ ፅቡቕን ደረቕን እዩ ዝኸውን። በቃ ብጣዕሚ ጥዑም፣ ልክዕ ናይ ዓድና ቅጫ እዩ ድመስል። ዋላ ጣዕሙ እውን ከምኡ እዩ ማለት እዩ። ሕጂ ከምዚኣ ኮይና እዚኣ ፅብቕቲ ኮይና በሲላ ሃለያ ኣላ፣ ንምብላዕ ድልውቲ ኮይና። እምበኣር ብሩኻተይ ክሳብ መወዳእታ ስለተኸታተልኩምኒ ኣዝየ እየ ዘመስግነኩም። ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ። ዋ ነዚኣ ምብላዕ ዘይሃርፍ የለን።